እቲ ታሪክ ይጅምር በቲ ኣብ ድራማ ተዋስኦ ዝና ዘትረፈት ሃንጋንጊ ንዕዘብ። ብመልክዓ ይኹን ብትሰርሖም ድራማታት ኣብቲ ሃገር ሙሉእ ተፈታውነት ዘትረፈት ክትከውን ከላ ብተጻራሪ ብባህሪኣ ግን ንዘድንቕዋ ክብሪ ዘይብላ ነበረት። እዚ ባህሪኣ ንዳሕራይ ሽግር ከምፅኣላ ከም ዝኽእልን ካብ ዝናኣ ኸውርዳ ከም ዝኽእል ማናጀራ ያንግ ነጊራታላ። ካብ ኣድነቕታ ማእኸል ሓንቲ ያን ክትከውን ከላ ያን ብካንሰር ሕማም ተጠቂዓ ኬሞትራፒ ሕክምናኣ ትከታተል ዘላ ክትከውን ከላ ንሃንጋንጊ ካብ መጠን ላዕሊ ስለ ትፈትዋን ተድንቓን ንዓኣ ናይ ምርካብ ባህጋ ናይ ኩሉ ግዜ ድሌታ ነበረ። መንእሰይ ኣቦ ኣጃንግ ጓሉ መድሃኒት ምውሳድ ኣብያ ካብ ተሸግሮ እዋን ነታ ትፈትዋ ሃንጋንጊ ዝፀሓፈትላ ደብዳቤ መልሲ ከምፅኣላ ብምንጋር ኩሉ ግዜ የታልላ። ናታ ስእሊ ሪኡ ኣብ ሓሳብ ስለ ዝኣቱ ቅድሚ ሕጂ ከም ዝፋለጡ የፍልጥ ነበረ። ኣብዚ ሕጂ ሃንጋን ምስ ማናጀራ ኣብ ቀረባ እዋን እትሰርሖ ፊልሚ ድሕሪ ምዝርራባ መኪናኣ ጠጠው ናብ ዝበለትሉ ፓርኪንግ ተምርሕን ካብ ሰራሕተኛታት ሓደ ካብ ኣድነቕታ ዝመፃ ህያብን ደብዳቤን ሒዝላ ይመፅእ። ንሳ ግን ንምርኣይ ከማን ፈቃደኛ ከይኮነት ንኩሎም ከጉሕፎም ነገረቶ። በዚ ሰዓት ብጌጋ ክልተ ደብዳቤ ኣብ መሬት ብምውዳቑ ተሓቢኡ ዝስእላ ዝነበረ ሰው ዝበሃል ጋዜጠኛ ነቲ ሓንቲ ደብዳቤ ከልዕላ ከሎ ንዕዘብ። ጆንግ ድማ ሕማም ጓሉ ናብ ሞት ዘብፅሕ ብምዃኑ ንኸይስእና ብምፍራሕ ሓሳባታን ንምምላእ ክብል ዮንዶ ናብ ዝበሃል ናይ ነስነት ዓርኩ ረኺቡ ድሕሪ ምዝርራቡ ብዝተኸኣሎ ዓቕሚ ንሃንጊን ረኺቡ ከዘራርባ ይውስን። ኣብታ ምሸትቲኣ ንሳ ጎጂ ኣብ ዝበሃል ካፌ ምስ ክልተ ዳይሬክተራት ስለ ትሰርሖ ስራሕ ትዘራርብ ነበረት። መጀመርያ ንዓኣ ንምእማን ከም ዘኽብርዋ ንምርኣይ ብትሕትና ዋላ እንተተዛረብዋ ኣብ መፀራሪ ክፍሊ በፂሓ ኣብ ትምለሰሉ ዝነበረት እዋን ግን ሓሚዋ ሰሚዓቶም እዚ ተግባሮም ካብ መጠን ላዕሊ የሕሪቕዋ ንኻልኣይ ግዜ ክረኽብዋ ክሓስቡ ከም ዘይብሎም ተዛሪባ ካብቲ ቦታ ክትወፅእ ክትብል ጆንግ ሲዮን ኣብቲ ቦታ ስለ ዝበፅሐ ግን ጠጠው ኣቢልዎም ብመኪና ናብ ገዝኣ ከፋንዋ ይረአ። ገና ምስ ተረኣኣዩ ናይ ቀደም ዘሕልፎ ክዝክሩ ከለዉ ትዕዝብትና ንድሕሪት መሊሱ ናይ ሃይስኩል ተምሃሪት እናሃለወት ዘይከምዚ ሕጂ ተፈላጢት ምዃና ግን ብመልክዓ ዝተለዓለ ብኩሎም ተምሃሮ ተፈታዊት ክትከውን ከላ ሓደ መዓልቲ ክላስ ቀፂዓ ኣብ ባዶ ክላስ ኮይና ሽጋራ እናሰሓበት ከላ ኣብ ቀረባ መዓልቲ ናብቲ ቤት ትምህርቲ ዝተዘዋወረ ንሱ እውን ብተመሳሳሊ ሰዓት ኣብቲ ክላስ ኮይኑ ደርፊ ይሰምዕን ንክድቅስ ይፍትን ነበረ። ንሳ ሽጋራ እናሰሓበት ምስ ረኣያ ከዓ ብንዕቀት ጠጠው ኣቢሉ ክብላን ካብቲ ክላስ ከውፅኣ ንዕዘብ። ንሳ ብወገና ንመጀመርያ ግዜ ወዲ ብከምዚ ዓይነት ኣዘራርባ ስለ ዝተዛረባ ብኡኡ ተገሪማ ቀልባ ብምሉኡ ምስኡ ኮነ። ኣብ መንጎ ግን እቲ ሽጋራ ዝጨነዎ ሓደ መምህር ናብቲ ክላስ ብምምፅኡ ክልቲኦም ተሓብኡ። ንሱ ግን ኣብ ገጻ ክትሓሴ ብምባል ተርእዮ ዝነበረት ፍርሓት ብምርኣዩ ስለሳ ዝኾነ ነገር ዋላ እንተዘይፈለጠ ኮይኑ ግን ሓዚንላ ንነብሱ ባዕሉ የሕሊፉ ነቲ መምህር ሃበ። ካብ ዝሓለፈ ታሪክ ምስ ንምለስ እናሰሓቐን ስለዚ ነገር እናዓለሉ ናብ ገዝኣ ድሕሪ ምፍናዉ እንተኽኢላ ንጓሉ ደብዳቤ ፅሒፋ ክትልእኸላ ይነግራ። እዚ ዘረብኡ ግን ሃንደበት ጣወያ ብምቕያሩ ተሰናቢታቶ ናብ ገዝኣ ክትኣቱ ክኣለት። ኣብ ዝቕፅሉ ክልተ መዓልታት ውሽጢ ብዝሓተታ መሰረት ነቲ ደብዳቤ ፅሒፋ ክትልእኸሉ ስለ ዘይከኣለት ባዕሉ ፅሒፉ ካብኣ ከም ዝተለኣኸላ ምሲሉ ካብ መጠን ላዕሊ ንጓሉ ክሕጉሳ ይርአ። ኣብ ዝቕፅሉ መዓልታት እውን ደጋጊማ ደብዳቤ ምስ ፀሓፈትላ ንሱ እውን ብግዲኡ ነቲ ደብዳቤ እንዳንበበ መልሲ ክፅሕፈላ ከሎ ኣብ ዜና ግን እቲ ጋዜጠኛ ዝሰኣላ ስእሊ ተዘርጊሑ ነድነቕታ ክብሪ ከም ዘይብላ ክዛረብ ከሎ ንኩሎም ሸለል ብምባል ንዓኣ ግን መልሲ ስለ ዝፀሓፈትላ ተገሪማ ነበረት። በዚ ምክንያት ልክዕ ክንደኣ ዝኾን መሓዛ ዩቱበር ብምኻድ ንነብሳ እናቐድሐት ንደብዳቤያ መልሲ ከም ዝተዋህባ ብምንጋር ነቲ ዝውረየላ ዝነበረ ዜና ክተስሕለላ ፈተነት። እቲ ዝተፈነወ ቫይራል ወፂኡ ኣብኣ ብምብፅሑ እቲ ዝጠፍአ ሽማ በታ ቆልዓ ብምምላሱ ክትሕጎስ ኣብ ክንዲ ዝግብኣ ብተቃራኒ ግን ብዘይገበሮተ ነገር ክትመስገን ኣይደልን ብምባል ስለቲ ኩነታት ምስ ወለዳ ንምዝርራብ ኣብ ዘላቱ ቦታ ኣፃርያ መፀት። ኮይኑ ከዓ ምስቲ ኣቐዲሙ ናይ ሃይስኩል መምሃር ኣብ ቦታ ቆልዓ ክትራኸብ ከላ ንኸይትሪኣ ቀልጢፉ ናብ ደገ የውፅኣ እሞ ኣብ እግራ ወዲቑ ብምልማን ጓሉ ካብ ሞት ክድሕን ዝገበረ ነገር ምዃኑ ይነግራ። ኣብዚ ሰዓት እቲ ጋዜጠኛ ተሓቢኡ ስእሎም ዋላ እንተነበረ ዮንዶ ዓርኩ ግን ኣብ ቅድሚኡ ብምምፃእ ነቲ ካሜራ መንጢሉ ጠጠው ከብሎ ይረአ። ናብ ገዛ ምስ ተመለሰት ስለቲ ነገራ ኩሉ ሙሉእ ለይቲ እናሓሰበት ብምሕዳር ንፅባሒቱ ንግሆ ናብቲ ሆስፒታል ትመፅእ እሞ ኒዮናን ኮነ ነቶም ካልኦት ዝሓመሙ ሕጉሳት ክትገብሮም ትረአ።
ንሰዓታት ምስኦም ድሕሪ ምጽናሓ ኸዓ ነቲ ሆስፒታል ናይ ገንዘብ ድጋፍ ገበረት። ብፍላይ ንዮና ኸዓ ትደልዮ ነገር ክትገብረላ ምዃና ቃል ምስ ኣተወትላ ኣብ ገዝኣ ክትዛወር ስለ ዝገበረታ ናይ ዩቲብ ኣካውንት ዘለዎ መሓዝኣ ኣብ ዘለዎ ከይተረፈ ኩሎም ተኣኻኺቦም ናብ ገዝኣ ከምርሑ ንዕዘብ። ኣብቲ ውሽጢ ጽቡቕ ግዜ እናሕለፉ ሕማማ ንኽትርስዕ ድሕሪ ምሕጋዛ ንጆንግ ኣብ ቻነሉ ንዝፍንዎ ናይ ኢንተርቪው ቪድዮ ንኽቐድሓ ፍቓደኛ ነበረት። ጸወትኦም ብምቕጻል ነታ ቖልዓ ጽብቕቲ በዲኽ ወፂኽ ኮንክ ዲ ምስ በለታ ብሓንሳብ ናይታ ቖልዓ ጠባይ ተቐይሩ ጽውቕ ብምባል ነዲኣ ስለ ዘይትፈትዋ ቦቦኣ ከም ዝወፀት ተዛረበት። ዶንግ እውን ወሲኹ ኣቦኣ ናዲኣን ከም ዝተፈላለዩ ይነግራ። በቲ ዝገበረላ ኢንተርቪው ብዝበለጸ ሽማ ብምትዕብባዩ እቲ ጋዜጠኛ ግን ሽማ ንምብልሻውን ካብ ዘላቶ ዝና ንምውራድ ዝተፈላለዩ ሓበሬታታት ይደሊ ብምንባሩ ናይ ንእስነት ህይወታ ኸጻሪ ይፍትን እሞ ምስ ኣቦታ ቖልዓ ጃንግ ብሓንሳብ ከም ዝተመሃሩ ይበጽሖ። ብቕጽበት ከዓ ንሃንጋን ንዝተባላሸወ ሽማ ከተመዓራሪ ክትብል ምስ ቀደም መምሃርዳ ዝነበረ ሰብ ናይ ሓሶት ዜና ትሰርሕ ምህላዋ ብምንጋር መሊሱ ከዋርዳ ኸኣለ። ነዚ ዜና ሃር ዝተባህለት ጓል ክትዕዘቦ ኸላ ትዕዝብትና ንድሕሪት ብሓንሳብ መሊሱ መሓዙት ከም ዝነበራን ንጃንግ ኣብ ዝረኣየትሉ እዋን ከዓ ፈታቶ ዋላ እንተነበረት ንሱ ግን ትኩረቱ ምስ መሓዝኣ ስለ ዝነበረ ኣብቲ ግዜቲ ብክልቲኦም ክትቀንእ ከም ጀመረት ንርዳእ። ንሶም ከዓ ምስኣ ኣብቲ ገዛ ንምሕዳር ወሲኖም ኒዮና ናብ ዓራታ ወሲዶም ሰደቀስዋ ኣልኮላዊ መስተ እናሰተዩ ክዘናግዑን ክስሕቁን ጽቡቕ ግዜ ከሕልፉን ጀመሩ። በጋጣሚ እቲ መስተ ኣብ ክዳኑ ስለ ዝተደፍኦ ክዳኑ ክቕይር ናብ እንዳ ክዳውንታ ኸይዱ ማልያ ድሕሪ ምሃባ ናይ ጓል ክዳን ብምግባሩ እናሰሓቐት ስእሊ ክትስእሎን ንሱ ከዓ ጠጠው ከብላን ቴሌፎን ክምንጥላን ኣብ ጸውቲ ከለዉ ሃንደበት ኣብቲ ሳሎን ተተሓሒዞም ብምውዳቖም ቀስ ብቐስ ናብኣ ተጸጊዑ ክሰዕማ ይርአ። ኮይኑ ግን ዓይና ምስ ከፈተት ኩሉ ነገር ብሓሳባ ከም ዝነበረን ንሱ እውን ቴሌፎና ተቐቢሉ ስእልታት ይድምሶም ከም ዝነበረ ንዕዘብ። ንሳ እውን ካብ ዝነበረቶ ሓሳብ ወፅያ ቴሌፎና ተቐቢላ ካብ ድሕሪ ሕጂ ንጓሉ ንሕክምና ዝኸውን ተወሳኺን ገንዘብ ንምርካብ እናታ ኣውቲስታ ኮይኑ ንኽሰርሕ ከም ትቆፅሮ ነገረቶ። በዚ መልክዕ እቲ ምሸት ተወዲኡ ንግሆ ተስያ ጽብቕቲ ኮይና ክትረኣዮ ሜክኣፕ ብምግባር ክትስሕቦ ፈተነት። ንሱ ግን ምስ ረኣያ ናይ ምሸት ሜክኣፕ ከይተሓፀብኪ ዲኻ ሓዲርኪ ኢሉ ይሓታ። ሓጎሶም ብዙሕ ከይጸንሐ ሰለስቲኦም ካብ ገዛ እናወፁ ከለዉ ሓድሽ ብዝወፀ ዜና ምኽንያት ጋዜጠኛታት ኣብ ደገ ይጽበይዎም ነበሩ። በዚ ከዓ ስለ ሃይስኩል ትምህርቶም ሕቶታት ይሓትዎም። ጓሉ ካብቲ ሕቶታት ቀደም ኣትሒዞም ከም ዝፋለጡን ንዓኣ ግን ከም ዝሓሰብዋ ትርዳእ። ዳግማይ እቲ ደብዳቤ ንስኽዲ ክልኢኽለይ ብምባል ምስ ሓተተታ ካብዚ ንላዕሊ ክትሕስዋ ስለ ዘይደለየት ኩሉ ተሓቂ ነገረታ። በዚ ከዓ ሕማማ ተላዒልዋ በፍንጫ ደም ወፅያ ንሶም እውን ብቁልጡፍ ናብ ሕክምና ክወስድዋ ይረአ። ሕክምና እናተገበረላ ከሎ ከዓ ሃንጋን ናይ ባዕላ ስእልታት ኣብቲ ገዛ ዝነበረ ትዕዘብ ነበረት። በዚ ከዓ ናይ ባሓጊ ኣድናቂታ ምዃና ክትርዳእ ከኣለት። ቀፂላ ክትሕስዋ ስለ ዘይከኣለት እቲ ሓቂ ስለ ዝነገረታ እዚ ኩሉ ነገር ከም ዝተፈጠረ ብምሕሳብ ንነብሳ ተሓታቲት ጌራ ምውቃስ ጀመረት። ንሱ ከዓ ውዒሉ ሓዲሩ ምፍላጥ ኣይተርፎም ብምባል ከረጋግኣ ይፍትን። ክሳብ ሕጂ ጽሒፋትላ ዝነበሩ ደብዳቤታት ኣኪቡ ምስ ሃባ ንሳ ከዓ ገና ኣብ ሃይስኩል ተመሃሪት እንከላ ኣብ ንብረት መቐመጢኣ ክልተ ህያባት ኣብ ባኮ ተቐሚጥላ ከም ዝነበረን ንሳ ከዓ ተሓጒሳ ነቲ ሓደ ምስ ከፈተቶ ኣብ ውሽጡ ዝተቐተለት ጭሩን ናይ መፈራርሒ ደብዳቤ ነበረ። እዚ ክስተት ካብ ዓቐን ላዕሊ ከም ዘሰንበዳን ካብታ ሰዓት እቲኣ ጀሚራ ከዓ ካብ ዝኾነ ሰብ ህያብ ክትቅበል ከም ዘይትደሊ ነገረቶ። ናይ ኣድነቕታ ህያብ ዘይትቕበለሉ ምኽንያት እውን በዚ ምዃኑ ነጊራቶላ። ንሱ እውን ብወገኑ እቲ ካልኣ ህያብ ከፊትክዮ ነይርክ ዶ ኢሉ ምስ ሓተታ ናታ መልሲ ከዓ ኣይከፈትክዎን ነበረ። ግን ክፍኣት ሓሲባ ዘይኮነት በቲ ጉዳይ ብኹሉ ተጠቃዒት ምዃና ክትሓስብ ከም እትኽእል ብምርድኡ ብፍላይ ከዓ ካብቶም ጋዜጠኛታት ንላዕሊ እቶም ጎረባብታ ካሓሚዋን ወሬኣና ነዝሑ ከም ዘይትወፅእን ተኣቱን ስለ ዝገበርዋ ምእንትኣ ክብል ባዕሉ ቪድዮ እናቐድሐ ምዝራብ ይጅምር እሞ ንሳ በዚ ጉዳይ ወልሓደ ጥፍኣት ከም ዘይብላን ንጽህቲ ምዃና ነቲ ህዝቢ ከፍልጦ ከኣለ። በዚ ከዓ ኣብ ልዕሊኣ ዝነበረ ተጽዕኖ ብዝተወሰነ መልክዑ ክቕንስ ከሎ ምሕዝነቶም ከይቋረፁ ናብ ናይ ንእስነት ቤት ትምህርቶም ይምርሖሞ ናብቲ ተሓቢኣ ሽጋራት ትስሕበሉ ዝነበረት ክላስ ብምእታው ካብቶም ኣብ መቐመጢ ንብረታት ዝነበሩ ክልተ ህያባት እቲ ሓደ ንሱ ከም ዘቐመጦን ኣብ ውሽጡ ከዓ ምቁር ሕብስቲ ከም ዝነበረ ይነግራ።
ስለዚ ጉዳይ እናተዘራረቡ ከለዉ ናይቲ ቤት ትምህርቲ ዋርድያ ስለዝመፀ ግን ልክዕ ከም ናይ ቀደም ግዜኦም ብፊንስትራ ወፂኦም ይሃድምሞ ማይ እንዳሃረመ ኣብኡ እናተጓየዩ ፅቡቅ ግዜ ከሕልፉ ይረኣዩ። ንኻልኣይ ግዜ ንሱ ናብ ሂወታ ድሕሪ ምእታዉ ካብቲ ቀደም ዝነበራ ደስታን ላዕሊ ክትረክብ ከላ እቲ ዝሓዝን ግን ኣብቲ ሓድሽ ትሰርሖ ፊልሚ ኣብ ዝነበረ ናይ ስእሊ ግዜ ምስ ኣህልኽ ዝነበረ ሃሪ ኣብቲ ቦታ ተረኺባ ንዕዘብ። ካብ መሰረቱ ምስ ረኣየታ ናብ ነገር ክትቐድም ከላ ንሳ ግን ብትዕግስቲ ክትሕልፎ ዋላ እንተፈተነት ስለ ናይ ኣዲኣ ጉዳይ ናይ ቀደም ታሪክ ምስ ተዛረበት ግን ትዕግስታ ተወዲኡ ንሳ እውን ስቕታ ኣሰቢራ ሕማቕ ዘረባ ተዛረበት። እዚ ክስተት ከዓ መሊሱ ብሰባት ክትውቀስ ገበራ። ተሸጊራ ኩሉ ሕቁቕ ሂብዋ ኣብ ዝነበረሉ ግዜ ጆንግ ግን ኣብ ጎና ብምዃን ካብቲ ኣትያቶ ዘላ ፀገም ንክትወፅእ ክሕግዛ ከሎ ካብቶም ጋዜጠኛታት ንምርሓቅን ኩሉ ነገር ክሳብ ዝተዓራረየላ ኢሉ ንግዚኡ ኣብ ገዝኡ ክትነብር ፈቐደላ። ብዙሕ ከይፀንሑ ኣብ ውሕዳት መዓልታት ግን እታ ኣብ ሆስፒታል ዝነበረት ዩና ስለ ቤተሰባ ሕማቕ ዜና ትሰምዕ እሞ ሃንደበት ካብቲ መሐከሚ ክፍላ ወፅያ ጠፍአት። ኣቦኣ ከዓ ምስ ጋንጊ ድራር ይበልዕን ፅቡቅ ግዜ ይሕልፍ ናብ ዝነበረሉ እዋን ጓሉ ከም ዝጠፍአት ምስ ሰምዐ ግን ብቅፅበት ናብቲ ሆስፒታል ክመፅእን ንጓሉ ክረክብ ላዕልን ታሕትን ክብል ይርአ። ድሕሪ ዝተወሰነ ደቃይቅ ክደልያ ድሕሪ ምጽናሕ ኣብቲ ጫፍ ናይቲ ፖላሶ ጠጠው ኢላ ይረኽባ። ቅድሚ ሕጂ ንሱ ኣዲኡ ብሞት ምስ ሰኣነ ንነብሱ ንምጥፋእ ኣብ በሪኽ ቦታ ጠጠው ኢሉ ሪኣቶ ስለ ዝነበረት ሕጂ ከዓ ጓሉ ከምኡ ዓይነት ስጉምቲ ከም ትወስድ ሓሲቡ ናብ ጋንጊን ከይዱ ይረኽባሞ። ቀፂሉ ምስ ኣብ ምርኻቡ ሕጉስ ከም ዝኾነን ኮይኑ ግን በዚ ጉዳይ ምስ ጓሉ ዘለዎ ዝምድና እናረሓቐ ብምምፅኡ ካብ ድሕሪ ሕጂ እንተዘይተራኺቦም ከም ዝሓይሽ ብምዝራብ ንመወዳእታ ግዜ ይሰናበታ። ንሳ እውን ብዘረብኡ ልባ ተሰይራ ውሽጢ ሓዘን መሊኡ ንብረት ኣኪባ ካብቲ ገዛ ክትወፅእ ትረአ። ቀፂላ ጥዒማ ዘይወዳእቶ ደስታ ኮይኑዋ ኣብ ሓዘን ተሸሚማ ቪድዮ ንነፍሳ እናቐድሐት ታሪክ ህይወታ ክትዛረብን ብንእስነታ ብዘጋጠማ ነገር ምስ ኣድነቕታ ክትቀራረብ ከም ዘይከኣለትን ነዚ ከዓ ይቕረይታ ሓተተት። በዚ ከዓ እቶም መምሃርታ ዝነበሩን ታሪካ ዝፈልጡን ተምሃሮ በዚ ዘርግሓቶ ቪድዮ ሓቀ ምዃና ዘረጋግፅ መልሲ ኣብ ኮሜንት ክቐምጡ ከለዉ ሽማ ክተጥፍእ ሓቂና ዝነበረት ንሃሪ ስለ ዝወቐስዋን ካብዚ ንላዕሊ ሽማ ከይበላሾ ብምሕሳብ ባዕላ ሃሪ ይቕሬታ እናሓተተት ቪድዮ ፈነወት። በዚ ምክንያት ከዓ ንሃንጊን ተበዳሊት ምዃና ሰብ ስለ ዝተረዳኣላ ኣብ ተፈላጥን ዓብይ ናይ ሆሊውድ ስራሕ ስለ ዝረኸበት ንስእሊ ናይ 1 ዓመት መንገሻ ንኣሜሪካ ከም ዘለዋ ተነጊርዋ ትኬታ ቆሪፃ ናይ ፍላይት ሰዓታ እናተፀበየት ትረአ። በዚ ከዓ ጆንግ ናይ ቀደም ሰበይቱ ከም ዝሞተት ሰሚዑ ምስ ጓሉ ኣብቲ ሓዘን ተረኺቡ ነበረ። ጓሉ ከዓ ኣብቲ ጫፍቲ ናይቲ ፖላሶ ዝተየበትሉ ምክንያት ንነብሳ ክተጥፍእ ዘይኮነስ ናይ ነብሳን ናይ ኣቦኣን ምስ ጋንጊን ሂወት ሓዊሱ ብሓደ ንክኾኑ ትፅሊ ከም ዝነበረት ነገረቶ። እዚ ክስተት ስለ ጋንጊን ክሓስብ ስለ ዝገበሮ ብቐፅበት ናብቶም መቃርብታ ብምድዋል ዘላቶ ቦታ ከፃር ጀመረ። ኮይኑ ከዓ ናብ ኤርፖርት ብምኻድ ጠጠው ከብላ ዋላ እንተፈተነ ዝተወሰነ ደቃይቅ ዶንጊ ብምውፅኡ ግን ክረኽባ ኣይከኣለን። ካብዚ ክስተት ንድሓር ከዓ 1 ዓመት ሙሉእ ኣውፀረ። ንሳ እውን እቲ ናይ ፊልሚ ስእላ ወዲኣ እቲ ዝሰራሓቶ ፊልሚ እውን ተዘርጊሑ ካብ መጠን ላዕሊ ተፈታውነት ብምርካቡ ጋንጊን እውን ብዓለም ደረጃ ፍትወታና ንጃንግ ከዓ ዋላ ብኡ እንተሓረቐት ንሱ ግን ተስፋ ብዘይምቁራፅ ምስ ጓሉ ኮይኑ ደብዳቤ ይልእኸላ ነበረ። ቅድሚ ምፍላዮም ብዝመኸራ መሰረት ነቲ ፍርሓ ክትቃለሶ ወሲና ካብ ኣድነቕታ ንዝለኣኹላ ደብዳቤ መልሲ ክትህብ ምጅማራን ኣብ ኢንተርቪው ትገብረሉ ዝነበረት እዋን ከዓ ኣብ ጎና ብምዃን ኣብዚ ደረጃ ክትበፅእ ዝሓገዛ ጆንግ ከየመስገኖታ ኣይሓለፈትን። ኣብ መወዳእታ ናብ ሃገራ ኮርያ ብምምላስ ንጆንግ ምስ ጓሉ ብፍታዋ ተቐቢላ ሰለስቲኦም ፅቡቕ ናይ ደስታ ግዜያት እናሕለፉ እናረኣና ትዕዝብትና ንውድእ። ፍትዋት ተኸታተልቲ መደብና ዘቕረብናልኩም ፊልሚ ነዚ ይመስል ነይሩ። እንተፈቲኹማ ላይክ ብምግባር ዘለኩም ሓሳብ ይኹን ርእይቶ ኣብ ኮሜንት ሴክሽን ኣቕምጡልና። ካብ ማዕድና ተኻፈልቲ ንምዃን ሳብስክራይብ ዘይገበርኩም ሳብስክራይብ ወሩ እናበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።